سخبركم يحواتن قاعد حن مصاهم سمعيله نبحال لو معيت خاني ناي ጨጎራ ወይ ካትሪባ አሰራርሓ ሒዘልኩም መጽየልኹ ክትፈትዎ خاني ተስፋ ገብር يغني لي حواتي ጨጎራ ወይ ካትሪባ ንምስራሕ ዘልዩና ነገራት ሓደ ሽጉርቲ 7 ፍረ ዝኸውን ሽጉርቲ ጻዕዳ ጅንጅብል ጨው ሓንቲ ባንካ ንእሽተይ ሰናፍጭ ሓንቲ ባንካ ንእሽተይ ህሩድ ንመልክዕ ማለት እዩ ሓንቲ ባንካ ንእሽተይ ኩመን ክልተ ባንካ መብልዒ ጠስሚ ሰለስተ ጉዕ በርበረ ጨጎራ ሓኽድለና እዩ ጨጎራ አበይ ክትረኽብዮ ገለልኩም ነርኩም ሞ ኣብስጥቃይ ኣለው እንዳሕርስቶት ካብኡ ኸይደድ ገዝ መጀመርያ ነቲ ጨጎራ እንዳፋሕፋሕኩ ማለት እዩ ብለሚንን ብጨውን ገይረ ኣጸቢqa ሓጽበዮ ክሳዕ ኣጸቢቁ ዝጸሪ ኣብናህና ባህል ማለት እዩ ትሪባ ክንሰርሕ ከለና ዘይቲና እቱኒና ጠስሚና ንጥቀም ካብ መጀመርቱ ሕጂ ባር ነቲ ሽጉርቲ ክሳብ ዝቀይሕ ክቀልወ ማለት እዩ ሽጉርቲ አሪዩ መስቀይ ሕለይ ድሓር ነቲ ጨጎራ የእተዮ مسوقاني ሽጉርቲ ጻዕዳን ጅንጅብልን ጥሕና ቢለኻ የእተየሉ ጨጎራና እንዳበሰለ ሁሉ ኻኒ ጨውን ቁርቃ ካብ ተቀመማት እተይሉ ማለት እዩ ቀመም ድላይኩም አይነት ተጠቀሙ አነ ስለ ደስ ድብለኒ ሰናፍጭን ኩመንን እተይሉ ሰዓትኩም ጋር ደስ ድበለኩም እተውሉ ህሩድ ካይ እተይሉ ድመልክዕ ማለት እዩ ምክንያቱ ቀይ ሽጉርት ስለተጠቀምኩ ዳሕራይ ቀይ ከይከውን ምእንቲ تي هرود كرت اللي نبي جاغير بلو مالتي حد عينه تكون اللي تحبري نتوم حد يحواتنا قاعد سنافيتش انتايو قالت بلون خاني
زي عدر مالتيو مستواقته أتبعو سنافيج بحال مالتيو ጨጉራ አጽቢቁ ሳዕድ በስለልና ኻኒ ዳንጠብና ማይ አጽቢቅና ነብስሎ ማለትዩ يعريو مس بسله خاني طعمنا غوع بربره اب مጨረሻ ነጥወሉ በቃ አኺልዎ ማለት እዩ نقدم كايلنا ينا يحوات فتيغ موخد كونو تسفان دا قبرنا عوز متسكيزي خريقكم يقديلي اني بحق الطعم كوينو لنا مالتيو زغونا تشوقرا قلبنتاتن تدارغيبكم تصوري مالتيو نيشتي قزيقهم كمان تسرحو تقوليهم ولا زيهم سكابو الحواتنا بعرف نايلو مزي ايامو عوز متسكيزي خريقكم يقني اللي حواتي